تجنزب ناويزات شومون تميش نابتو بانكي أتو مالتي سلازي سخام ساعتها إيو ملو بملو ناواي شعور ترانسفير يخون بلاكات سب مالتي سخام ساعتها يو ترانسفير زخون حجي أب كل تسومن مبزحتي يوم أب كل تسومن حرا أب كل تسومن ديم دبلغا ولا أب كل تسومن كسب ورحي خون أب باسبور سريع خرج بكينه كندا باسبور بكل تسومن إيماجن سلام جايز كميك أني قوم كافيلي لوم ما عندها بحديش فيديو تملي سلقو لوم ما عند فيديو actually حتر زبالتها مغناتو information تكون يكون حبريتها سزلني حزامة يزلقو ذا فيديو حتر زبالتها انت يخبركم دلي أبز حجوان في اللايك من فلتو كل سب في اللايب أفريقيا لهم ناب كلا هجرات ناب حاش هجر نخنوت بزح سب بزح استفلا لي كيزات نفترنين أنا وتفلتيهم جنا أبز حجوان في اللايب أدي سابا جنون كوينون دامت إذا خيزر له نجر في اللاي بزح في اللاي بإيرتراين مثل سلزمت زلوا زخم زعينا السيستم كا قديم كتفلطوا زلكم يزلكم مت يزلكم مالتي اب اديس ابابات نبرو سابات يكون ايفن اب دغ زلكم ندحر سمعكم زي اقديمكم اسكم سلازخونو تم كفلت نسكم سلازخونكم اقديمكم انتفلتكم زبلصي اب الحجوان زغاطم زلو سلازخونت نعهم كا بز اغاطام نخيغاطمكم قديمكم كتفلطوا وي كا قديمكم كتنققلوا سلازلكم ذا فيديو زي حيزلكم مت يلكم مالتي تشيبو كافيري اب إيرترا خلناس دارغا بونسي زخون يكون سنسي زيبن نيرو مازر كل غيزي نغونغو تسطيا ግን زخون يكون سنسي زيبن نيرو فور ريل زعد مس مصخو ግን تري لهم በቃ ቀዳማይ ናይ ቡን ውልፍ ኮይነ ለኹ ማለት አዲስ አበባ ዳህናይቱ ተዚ አላ ሚዳትና ባይዘው ይተቀንድም ጤና ዘሎ ነገር እንደሕርኬና እንታይ ኣብ ሕጂ ዋንጉኑን ኮይን ዘሎ እንታይ ንካናዳ ኮሙን ቤልጂየም ሳውዝ አፍሪካ ጌርካ ካብ ሜክሲኮ ካብ ናብ አሜሪካ መእተው ማለት እዚ ዝኸውን ፓስፖርት ኣብ ክልተ ሰሙን ንሰርሒና ዝብሉሎ ኣብዚ ሕጂ እዋን ማለት መጀመርያ ወላ ኣነ ኮ ሰሚዕዮም ርአዮም ነይረ ግን በዚ ብዙሕ ሰብ ክታለል ኣይክእልኒ ገለገለ ኢልና እንታይ ይበሃል ጌርናዮ ኖርማል ሕልፍ ኢልና ነርና ግን ኣብዚ ሕጂ እዋን ግን ከምኡ ዝተመዝገቡ ኣብ ባንኪ ገንዘብ ዝእተው ገለመለ ስለ ዝረኸብኩ ሓደ ሰብ ንካናዳ ክኸይድ እንድሕር ደልዩ 800,000 ብር ዝኸፍል 800,000 ብር ብብር እዮም ዝቕበሉ ብዛዕዲ ኻኒ ቶም ኣብ ዛዕዲ እንዲኦም ቶም ዝሰርሑ ስለዚ ብብር ኢና ንቕበል እዮም ዝብሉኻ ስለዚ 800,000 እዮም ዝብሉኻ 800,000 ማለት ከዓኒ ትቀማምጣ ሕጂ 800,000 ማለት ያ ብዙሕ እዩ ግን ኣማን ዝብሎ ነገር እንድሕር ሃልዩ እንታይ እዮም ዝብሉኻ ገንዘብካ እስኻ ምሳኣተኻ ኢና ገንዘብ ንወስዱ እዮም ዝብሉኻ እዚ ሕጂ ኣማኒት እያ እታ ንስኻ ምሳኣተኻ ገንዘብ ኢና ንወስዶ እስኻ ምሳኣተኻ ኢና ገንዘብ ንወስዶ ዝብሉኻ ዘለዉ ኣማኒት እያ ግን እቲ ገንዘብ ኣቀማምጣ ከመይ ወይ ካኒ ከምዚ ሳልሳይ ኣካል ገለ ዝበሃል ኣሎ ሕጂ ልሙድ ነገር ከምኡ ይኮነን እንታይም ዝገብሩ በኣይ ጅናኖት ኣነ ኸያዳይ እንድሕር ኮይነ ንዓይ ድፈልጠና ሓደ ሰብን ነቲ ንዓኻ ዝሰደካ ዘሎ ወይ ካ ፓስፖርት ዝሰርሓልካ ዘሎን እቲ ፓስፖርት ዝሰርሓልካ ዘሎን ንዓይ ዝፈልጠና ሓደ ሰብ ኮይኖም ክልተ ሰብ ኣካውንት ይኸፍቱ ማለት እዩ ተረዲኹም ለኹም ብክልተ ሰብ ዝኽፈት ኣካውንት ኣሎ ወይ ብግሩፕ ዝኽፈት ኣካውንት ናይ ባንክ ኣሎ ስለዚ ብኸም ይኸፍቱ ማለት እዩ ተረዲኹም ለኹም ሕጂ ብኸም ዝተኸፈተ እቲ ገንዘብ ናብኡ ይኣቱ 800,000 ናብቲ ባንክ ይኣቱ ማለት እዩ ስለዚ ስኻ ምስ ኣተኻ እዩ ሙሉእ ብሙሉእ ናባይ ሽዑ ትራንስፈር ይኸውን ብለካ ትሰብ ማለት እዩ ስኻ ምስ ኣተኻ እዩ ትራንስፈር ዝኸውን ሕጂ ኣብ ክልተ ሰሙን መብዛሕትኦም ኣብ ክልተ ሰሙን ሓራይ ኣብ ክልተ ሰሙን እንዲኦም ድብልኻ ወላ ኣብ ክልተ ሰሙን ክሳብ ወርሒ ይኸውን ኣብ ፓስፖርት ሰሪሑ ክረክበካ ናይ ካናዳ ፓስፖርት ብክልተ ሰሙን ኢማጅን ናይ ካናዳ ፓስፖርት ብክልተ ሰሙን ሰሪሑ ይበካ ረዲኹም ኣለኹም ብክልተ ሰሙን ሰሪሑ ክበካ እዩ ፎር ሹር ብክልተ ሰሙን ስራሕ ፓስፖርት የለ ወይ እንደኾነ ይኹን ኣረኖ ኦሪጂናል ክኾን ኣይክእልኒ ይፈልጥ ኢኹም ንስኹም ስለዚ እሱ ፌክ ኖርማል ሰሪሑ እዩ ዝበካ ስለዚ ሰሪሑ ክበካ እዩ ኣብኣ ኸይድካ ከዓኒ ክትምለስ ኢኻ ክትሓሲኻ ውሕዳት መዓልታት ኣሲርካ ድዩ ገለ መለኻ ክትምለስ ኢኻ ምስ ተመለስካ ሽዑኡ እቲ ባንክ ዘሎ ገንዘብ ስለዘይእትኻኒ ትራንስፈር ግበረለ ኢልኩም ክትሓትዎ እንድሕር ደልየኹም ቶታል ደይሰምዓኩም ኣይረኽበኩምን ኢኸማ ተረዲኹም ኣለኹም ቶታል እውን ኣይረኽበኩምን ስለዚ እቲ ማራፅ እንታይ ክግበር ዝኽእል ኣትሊስት ፍርቁ ናይቲ ባንኪ ኢኻ ክትወስድ ክልተ ሰብ ስለኣትዩ ዘሎ ፍርቁ ናይቲ ባንኪ ኢኻ ክትወስድ ትኽእል ፍርቁ ናይቲ ባንኪ ፈፍርቅኻ ጌርካ ኢኻ ክትወስዶ ትኽእል 400,000 ሕጂ ትብላዕ ኣለኻ ማለት እዩ ተረዲኹም ኣለኹም ክትከሶ እንድሕር ደሊኻ ኸኣኒ ካልኣይ ኣማራፂ ክትከሶ እንድሕር ደሊኻ ኸኣኒ ንስኻ እውን ባዕልኻ ገበነኛ ኢኻ
ማናቱ ዘይ ሕጋዊ ፓስፖርት ንኽሰርሕ ገንዘብ ስለ ትኸፍል ዘለኻ ስኻ ንባዕልኻ እውን ገበነኛ ስለ ዝኾንካ ልክዕ ከምናቱ ማእሰርቲ እውን ስኻ እውን ኣለካ ማለት ስለዚ ኣብ ከምኡ ኸ ክትኣቱ ይደለኻ ስለዚ ሓንቲ እንታይ እያ ዘላትካ ኣማራፂ በቃ ድሓን ይውሰዶ እቲ ገንዘብ ኢኻ ኢልካ ሱቕ ክትብል ዘለካ ካልእ ከዓ እንታይ እዩ ኣእማኒ ንኽኸውን ድነግረካ ነገር እንድሕር ሃልዩኻ እንታይ ኣብ ጅቡኡ ዝኾነ ይኹን ፓስፖርት ሒዙ ይመፅእ ግሪን ካርድ ዘለዎ ናይ ካናዳ ምስ ግሪን ካርዱ ናይ ባዕሉ የርእየኩም ተረዲኹም ለኹም ነባሪ ካናዳ ምዃኑ ገለመለ ይደርእየኩም ትሰብቲ ንባዕሉ ፌክ ሰሪሕዎ ግን ንባዕሉ ዋላ ከም ዘውፅአ መታን ከርእየኩም ተረዲኹም ለኹም ኣለኒ ዋላ ራእዩ ከምዚ ልክዕ ዘውፀልካ ገለኢሉ እታ ናቱ ኣካውንት የርእየኩም ተረዲኹም በዚ ሰብ ሽዑ ብዙሕ ሰብ ስለ ዝኣምኖ መብዛሕትኡ ሰብ ንፍርቂ ኣብኡ ይእቱ ማለት እዩ ስለዚ ከምዚ ብዙሕ ስለ ዘጋጥም ኣብዚ ሕጂ እዋን መብዛሕትኡ ብፍላይ ብዙሕ ሰባት መጀመርታ እኳ ዋላ ኣነ ርእዮም ነይረ ዋላ ኖርማል እንታይ በሃል ተሓለፍናዮ ግን ኣብዚ ሕጂ እዋን ግን ሞር ሰብ ከምኡ ከፍ ኢለ ወይ ከዓኒ ይፅበ ኣለኹ ገለ ክብለካ ስለ ትሰምዕ ገለ ሞር ተጥንቀቐሉ ዝበለፀ እዩ ማለት እዩ ብጣዕሚ ተጥንቀቐሉ ዝበለፀ እዩ ከምኡ ዓይነት የለን ብዙሕ ከም ንፈልጦ ብዙሕ ኤርትራውያን ብዙሕ ኬዝ ንፈጥር ኢና ብዙሕ ምክንያታት ፈጢርና ብዙሕ መንገድታት ኤርትራውያን ይፈጥሩ እዮም መብዛሕትኡ ዋላ እኮ ይኣትውሉ እንትኾኑ ሓደ ግዜ ከዓ ከምዚ ከዓ ኣሎ ብዙሕ ሰሊ ከዓ ተበሊዖም ከዓ ሱቕ ዝብሉ ዘለዉ ተረዲኹም ኣለኹም ሕጂ ከምዚ ዓይነት መንገድታት ክትከስር ከለኻ ወይ ከምዚ ዓይነት ገንዘብ ክትከስር ከለኻ ሓደ ግዜ እቲ መንገድታት ፈሊጥካ ወይ ከዓኒ ኣረጋጊጥካ ክትከይድ ፅቡቕ እዩ እሶም እንታይ እዮም ዝገብሩ ዘለዉ እቲ ናይ ኤርትራዊ ድሌት ብፍላይ ኣብዚ ሕጂ ኣብ ኣዲስ ኣበባ ዘሎ ሰብ ድሌቱ ሪኦም ወይ ከዓ ገለመለ ድሌቱ መዝሚዞም እዮም ከምኡ ዝገብሩ ዘለዉ ምክንያቱ እዚ ሕጂ እዋን ኩሉ ሰብ ክኸይድ ስለ ዝብል መንገድታት ክፈጥር እዩ ዝውዕል ተረዲኹም ኣለኹም ስለዚ እቲ ኢትዮጵያዊ ከዓ እቲ ወይ ከዓ ዝኾነ ኢቨን ኤርትራውያን ኢትዮጵያውያን ጥራይ ኣይኮኑን ከምኡ ዝገብሩ ኤርትራውያን ንባዕሎም እኮ ከም ደላሎ እዮም ዝቁፀሩ ብኡ ተረዲኹም ኣለኹም ከም ደላሎ ኮይኖም ስለ ዝቁፀሩ ሕጂ ብሓፈሻ ነዝን ፈሊና ዘይኮናስ ማንም ሰብ ንኸይታለል ማለት እዩ በዛ ዓይነት መንገዲ ንኸይትታለሉ ፕሊስ ተጠንቀቑ ስለዚ ሎማዓንቲ እዛ ኢንፎርሜሽን እዚኣ ክበኩም እየ መፅእ ነይራ ስለዚ ኣብ ኔክስት ቅድሚ ዓይነት ቪድዮ ተፀበዩ ፒስ